በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በአብ ስም አሜንና አብ ወላዲልና በወልድ ስም አሜንና ወልድ ተወላዲልና መንፈስ ቅዱስ አሜንና መንፈስ ቅዱስ ሰራጺልና ምንም እኳ ብስም በግብሪ በአካል ብኩነት ሰለስተ እንተበልና ባህሪ በስልጣን ፍቃድ መለኮት በጋዛዝ ዓለም ዚያም ምሕላፋን ሓደ አምላክ ኢልና እናምን ብናይ አደና ቅድስተ ቅዱሳን ድንግል ማርያም አማላድነት ብናይ ቅዱሳን ተራዳነት አቦታት ካህናት አቂን ምታወት ትቀሙ ህዋቴ ዲያቆናት ላይካነ ምስጢር ዝኮንኩም ጎይታናን መድሓናን ኢየሱስ ክርስቶስ ደሞ ኣብ ዝዓደገና ካብ ዝናስኩም ሳብ ዝዓበኹም ኩልኹም ከመይ መጺኹም ከመይ ኣለኹም እሺ እግዚአብሔር አምላክና ዝኸበረን ዝተመስገነ ይኹን ንዛ ሰዓት እዚኣ ንዛ ዕለት እዚኣ ስለ ዘብፅሐና ዝኸበረን ዝተመስገነ ይኹን። እዚ ዕለት እዚ እንመሃሮ ትምህርቲ ብዛዕባ ናይ 19 ታሕሳስ ኮይኑ እዚ ግን ቅድምናው እምባልና ኩልና ነዚ እንካታት ዘላ ሳብስክራይብ ሸር ላይክ እንዳገበርና ክንከይድ ናይ እግዚአብሔር አምላክ ሰናይ ፍቃድ ይኹነልና። እሽምባር በዚ እነልዕሎ አርእስቲ ትምህርትና መዝሙረ ዳዊት መዝሙር 97 ፍቅዲ 7 ዘሎ ብጣዖታት ዝምክሑ ኩላቶም ከሓፍርዮም ዝብል ሃይለ ቃል አልዒልና ክንዘራረብና ማለት እዩ። እዚ ቃል እዚ ዝተዛረቦ ዘማራይ ዳዊት ክኸውን ከሎ በዚ ቃል እዚ ድማ ወትሩ አልዒልና ሎም መዓልቲ እንመሃረሉ መጽሐፍ ቅዱሳዊ ነገር ዓመታዊ ክብረ በዓል ብምዃኑ ወይ ድማ በዚ ዕለት 19 መዓልቲ ዕለት ዝዝከር ኮይኑ ናይ ቅዱስ ገብርኤል መልአክ ዘዘንቱ ማለት እዩ። እዚ ድማ ኣብ ትንቢተ ዳንኤል ካብ ምዕራፍ 1 ጀሚርና ዘሎ ሃይለ ቃል ተተመልኪትና ክሳብ ምዕራፍ 5 ዘሎ ክሳብ ምዕራፍ 4 ዘሎ ነዚ ቃል እዚ ዘዘንቱ ማለት እዩ። እዚ ድማ ኤልያቅም ኣብ ይሁዳ ምስ ነገሰ ኣብ ሳልሰይቲ ዓመት ናቡከደነፆር ንጉስ ባቢሎን መጺኡ ንኢየሩሳሌም ከበባ ይብል። በዚ ግን ንጉስ ባቢሎን ንእስራኤል ወይ ድማ ንኢየሩሳሌም ከበባ ከቢቡ ድማ ንኢየሩሳሌም ነቲ ኣብኡ ዝነበረ ንዋየ ቅዱሳን ናይ ቤተ ክርስቲያን ዝነበረ ነቶም ኣብኡ ዝነበሩ ህዝቢ ንምሎም እንታይ ገበረ? ኣማረኾም ሰዓሮም። ንዚኦም ንኩሎም ክስዕር እንከሎ ግን ናብ ንባቢሎን ንኩሎም ኣማሪኹ ክወስዶም ከሎ ነዋየ ቅዱሳን ንባቢሎን ክወስዶም ከሎ ኣብ ባቢሎን ምስ በፅሐ ድማ ሓደ ዓብዪ ኣዋጅ ክእውጅ ከሎና ንምልከት። ንኩሎም ነቶም ህዝቢ መለኸቱ መሰንቆ ውቁዕ እንዳበለ እንታይ ገበረ? ኣዋጅ ኣውፀ። 4 ሰብ ኣምፁ ኣብ ትሕተይ ኮይኖም ኣነ ዝበልዕኽዎ ዝበልዑ ንዓይ ዝእዘዙ ትምህርቲ ናይ ባቢሎን ናይ ጣዖታት ትምህርቲ ተማሂሮም ድማ ንኻልኦት ዘስተምህሩ ብመልክዖም ጽቡቓት ዝኾኑ እንታይ ግበሩ? ናብዚ ኣምፁለይ መሪፅኩም ኣምፁለይ ክብሎም እንከሎ ኣብዚ ግዜ እዚ ዳንኤልና አናንያ አዛርያ ሚሳኤል ክምረፁ ከለው ንዞም 4 እዚኦም መሪፆም ክወስድዎም ከለውና ንምልከት። መሸም ኣብዚ ዓድኻን ክሳብ ዝኾነ በዚ ዕለት እዚ ድማ ንጉስ ናቡከደነፆር ምስ መፁ ንኩላቶም ኣስማት ክቅይር ከሎ ኣስማት ክቅይረሎም ከሎና ንምልከት። ንሱ ድማ ዳንኤል ማለት ዳኛ እግዚአብሔር ዳኛ ማለት እዩ። አናንያ ደመና ማለት እዩ። አዛርያ ድማ ረድኤት ማለት እዩ። አናንያ አዛርያ ሚሳኤል ሚሳኤል ማለት ድማ ስምዓነ እግዚአብሔር ማለት እዩ። እግዚአብሔር ሰምዓኒ ማለት እዩ። እዚ ዝነበረ ስምና ንክቅየር እዚ ዝነበረ ስምና ክቅየር ኢሎም ንሳቶም ግን እንታይ ገበሩ? ናብ እግዚአብሔር አምላክ ብልቦም ጸሎት ይገብሩ ነበሩ። ንእግዚአብሔር አምላክ ብጣዕሚ ይልምኑ ነበሩ። ግን ንጉስ ናቡከደነፆር ግን ኣብዚ ግዜ እዚ ስም ከውፀሎም ከሎ ንዳንኤል ብልጣሶር ብምባል ክሰሞ ከሎ እቲ ስም ናይ ጣዖት ዝነበረ ናብዞም ኣቦ ወይ ድማ ናብዞም ደቂ ናብዞም ትስዓቱ ናብዞም 3 ደቂቅ እንታይ ክገብር ከሎ ስም ከውፀሎም ከለና ንምልከት ማለት እዩ።
አናንያ ድማ ሲድራቅ ብምባል ከውፀሉ ከሎና ንምልከት። አዛርያ ሚሳቅ ብምባል ከውፀሉ ከሎ ሚሳኤል ድማ አበዳናጎ ብምባል ክሰሞ ከሎና ንምልከት ማለት እዩ። አናንያ አዛርያ ሚሳኤል ኣብዚ ግዜ እዚ ንዞም ብምልኣቶም ኣስማት ክቕይረሎም ከሎ ኣስማት ቀይሩ ግን ተስማት ናይ ጣዖት ክኸይኑ እቲ ዝነበረ ኣስማቶም ክቕየርን ከሎ መሸምሩኻት ስለ ዝኾኑ ወላ ሓንቲ ክብሎ ኣይከኣሉን ማለት ግን ኣብዚ እንምልከቶ ወይ ድማ ኣብዚ ክንመሃሮ ደሊና ዘለና እዚ ሃይለ ቃል ናይዞም አናንያ አዛርያ ሚሳኤል ከምኡውን ራብዓዮም ነቢይ ዳንኤል እዚ ንጉስ ናቡከደነፆር እዚ ምስ ገበረ ግን ኣብ መወዳእታ እንታይ ገበረ? እዞም ሰባት እዚኣቶም ብመልክዖምን ብኩሉን ምሩፃት ብምዃኖም ተመሪፆም ስለ ዝኸዱ ኣብ መወዳእታ ድማ ነናቶም ከመሓድሩ ክህቦም ከሎ እዞም ናቱ ዝኾኑ ልኡኻት ወይ ድማ ናቱ ዝኾኑ ዓስከርየን ኣብቲ ግዜ ንሱ ዝነበሩ ግን ንእግዚአብሔር ኣምላኽ ዘይግዝኡ ንጣዖት ዘምልኹ ዝነበሩ በዚ ዕለት እዚ ግን እግዚአብሔር ኣምላኽ ነቲ ናይቶም ጣዖታት ሓይሊ ወይ ድማ ድኽመት ከጋልጾ ስለ ዝደለየ ከቢድ ዝኾነ ሕልሚ ንንጉስ ናቡከደነፆር ሓለመ። ንጉስ ናቡከደነፆር ድማ ንኹሎም ነቶም ጠንቆልትን ነቶም ቆፀርቲ ጃዕጎልን ነቶም ከዋኽብትን ፀዊዑ ሕልመይ ዝነግረኒ ፈቲሑ ድማ ዘረደአኒ ምሳይ ክነብር እዩ ኣነ ድማ ዝህቦ ህያብ ኣሎ። እዚ ዘይገበረ ግን ኣይገብር እዩ ናብ እቶን ሓዊ ክድርበይ ብምባል ከውፆም ከሎ ዘም ህዝቢ እዚኦም ድማ ተጨነቑ። ንኹሎም ኣብቲ ህዝቢ ዝነበሩ ንኹሎም እቶም ደቂ ተዓዲ ዝነበሩ ጠንቆልቲ ዝበሃሉ ብምሎም ድማ ናብ ሓዊ ክደርበዮም ብምባል ኣዋጅ ኣውፅአ። ነቢይ ዳንኤል ድማ ነዚ ምስ ሰምዐ ንእግዚአብሔር ኣምላኽ ናብ ንጉስ ናቡከደነፆር ኣትዩ ንሰለስተ መዓልቲ ዕዱል ሃበኒ ኣነ ድማ ነዚ ነገር እዚ ክፈትሐልካ ብምባል ነቢይ ዳንኤል ንእግዚአብሔር ኣምላኽ ጸሎት ኣቕረበ። እግዚአብሔር ኣምላኽ ድማ እቲ ሕልሚ ገሃደሉ እቲ ትርጉም ድማ ተጋህደሉ። ነቢይ ዳንኤል ናብ ንጉስ ናቡከደነፆር ኣትዩ ነቲ ሕልሚ ክፈትሐሉ ከሎ ተርጉሙ ድማ ክነግሮ ከሎ በዚ ዕለት እዚ ድማ ሓጎስ ክኸውን ከሎ ንጉስ ናቡከደነፆር ፍግም ኢሉ ተመሊሱ ናብ ነቢይ ዳንኤል ክሰግድ እንከሎ ክብርን ምስጋናን ንእግዚአብሔር ኣምላኽ ይኹን። በዚ ዕለት እዚ እምበኣር ነቢይ ዳንኤል ዓብዪ ዝኾነ ዝና ክቦ ከሎ ነቢይ ዳንኤል ድማ እዚ ነገር እዚ ኣነ ጠንቋል ስለ ዝኾንኩ ወይ ካሊእ ነገር ኣይኮንኩን ነዚ ዝገልጽ ኣብዚ ምድሪ እዚ የለን እንታይ ደኣ እግዚአብሔር ኣምላኽ ሰማይ ብዘይ ዓንዲ ምድሪ ድማ ብዘይ መሰረት ዘቆመ እግዚአብሔር ኣምላኽ ይገሊጹልካ ብምባል ክነግሮ ከሎ ነቲ ናይ እግዚአብሔር ኣምላኽ ውዕለት ድማ ከደንቅ ከሎና ንምልከት። ነቢይ ዳንኤል ኣቅድሚ ንጉስ ናቡከደነፆር ኣቅድሚ ጣዖታት ኣቅድሚ እቶም ጠንቆልቲ ክብሪ ናይ እግዚአብሔር ኣምላኽ ሓፍ ኣቢሉ ክብሪ ናይ እግዚአብሔር ኣምላኽ ክገልጽ እንከሎና ንምልከት። በዚ ድማ ዓብዪ ዝና ዝዓበየ ማዕርግ ሃቦ። እቶም ብፆቱ ድማ አናንያ አዛርያ ሚሳኤል ኣብኡ ዝነበሩ ብብዙሓት ድማ በዚ ዕለት እዚ በዚ ግዜ እዚ ብምልኦም እቶም ኣብኡ ዝነበሩ ናይ ባቢሎን ጠንቆልትን ቆፀልቲ ጃዕጎልን ዝነበሩ ድማ ንዓቶም ንንጉስ ናቡከደነፆር መኺሮም ናምናትካ ካቢ 27 ዝኣክል ሜትሮ ብወርቂ ዝሰርሐ
ጣዖት ሰርሐ ዓይንን ከለዎ ዘይርኢ ኢድ ከለዎ ዘይድህስስ እግሪ ከለዎ ዘይኸይድ ግን ኣብዚ ግዜ እዚ ብምልኦም ፀዊዑ ከኽብርዎ በገና መለከት መሰንቆ ብኸበሮ ብምልእኹም እንታይ ገበሩ ንዕምፁ ኣኽብርኒ ኢሉ ኣኬቦሞ ብምልእኹም ድማ ናብዚ ስገዱ በሎም ኣናንያ ኣዛርያ ሚሳኤል ግን ኣይሰገዱን ምክንያቱ ዘይካይ ካሊእ ኣምላኽ ኣይተምልኽ ስለ ዝኾነ ብዘይካ እቲ ሰማይን ምድርን ዝፈጠረ እግዚኣብሔር ኣምላኽ ንዑ ተዘይኮንና ንኻሊእ ኣይነምልኽና ኢሎም እቶም ደቂ ተዓዲ ድማ ከሰስዎም ከሲሶም ናብ እግዚኣብሔር ኣምላኽ እና እንሰግድ ዝብሉ ዘለዉ ናብቲ ናትከ ኣምላኽ ኣይሰግዱን እዮም ብምባል ክነግርዎ ከለዉ ንሱ ድማ ነቲ ሓዊ ኣበርቲዕኹም እንታይ ግበርዎ ኣበርቲዕኹም አንድድዎ ብምባል ንኣናንያ ኣዛርያ ሚሳኤል ኣሲሮም ናብቲ ሓዊ ክድርብይዎም እንታይ ገበሩ ኣሰርዎም ንኣናንያ ኣዛርያ ሚሳኤል ድማ እንታይ ገበሩ ናብቲ ሓዊ ደርበይዎም ኣብዚ ግዜ እዚ ድማ ዝተመልከትዎ ነገር ነይሩ ሓደ ራብዓዮም ኣብቲ ሓዊ ነበረ እቲ ራብዓዮም ድማ መልአክ እግዚአብሔር እዩ መልአክ እግዚአብሔር ኣብ ዙርያቶም ዝፈርህዎ ይነብር ይታየ መልአክ እግዚአብሔር ኣብ ደሙ ለለ ይፈርህዎ ጣይሞታ ይምሩ ሄር ከም እግዚአብሔር ከም ዝበሎ መልአክ እግዚአብሔር ኣብ ዙርያቶም ዝፈርህዎ መልአክ እግዚአብሔር ኣብ ዙርያ እቶም ንእግዚአብሔር ዝፈርሁ ይቀውን ከም ዝበሎ ኣብ ዙርያኦም ተረኺቡ ድማ ካብ ሓዊ ኣድሓኖም ዝኾነ ነገር ልክዕ እቲ ሃልሃል ዝብል ዝነበረ ሓዊ ዝቃፀል ዝነበረ ሓዊ ከማይ ንጉሆ ገበሮ በረድ ኮነ ፀጉሮም ከማን ብሓዊ እንታይ ገበረን ኣይተተንከፈን ክብርን እግዚአብሔር ኣምላኽ ኹን መልአኽ ማለት ካብ እግዚአብሔር ኣምላኽ ናብ ደቂ ሰባት ዝለኣኽ ማለት እዩ መልአኽ ማለት ካብ ደቂ ሰባት ናብ እግዚአብሔር ዝለኣኽ ማለት እዩ እዚ ብምዃን ድማ መልአኽ እግዚአብሔር ኣብ ዙርያቶም ንእግዚአብሔር ኣምላኽ ዝፈርሑ ከም ዝቀውም በዚ ዕለት እዚ ድማ ንኣናንያ ኣዛርያ ሚሳኤል ካብኡ እቶን ሓዊ ከድሕኖም እንከሎ ኢና ንምልከት ክብርን ምስጋናን ንእግዚአብሔር ኣምላኽ ኹን እዞ ንጉስ ናቡከደነፆር ግን ኣብዚ ግዜ እዚ ንዞም ሰባት እዚኣቶም ምስ ረኣየ ክንደይ ሰባት ዲኹም ናብ ሓዊ እቲኹም ሰለስተ ዘይኮኑን ነይሮም እንታይ ደኣሎም ንሪኦም ዘለና ኣርባዕተ ብምባል ክዛረቦም ከሎ ኢና ንምልከት ንጉስ ናቡከደነፆር ግን ተገረመ ኣብዚ ግዜ እዚ ድማ እንታይ ዝብል ሓሳባት ይሂቡ ድሕሪ እዚ ንጉስ ናቡከደነፆር ኣብኡ እቲ ጉሁር እቶን ሓዊ ቀሪቡ እሞ ሲድራቅን ሚሳቅን አበደናጎን ኣቱምባሮት ልዑል እግዚአብሔር ኣቱምባሮት ልዑል ኣምላኽ ንዑ ናብዚ ውፁ ኢሉ ክፅውዖም ከሎ ኢና ንምልከት ክብርን ምስጋናን ንእግዚአብሔር ኣምላኽ ኹን ከምቲ ኣርእስቲ ትምህርትና ብጣዖታት ዘምክሑን ኩሎም ከሓፍርዮም ኣብ ጣዖታት ዘምልኹ ኩሎም ከሓፍርዮም ዝብለና ኣብ መዝሙረ ዳዊት ዘሎ ኣብዚ ግዜ እዚ ድማ ሓፈረ ንሱ ናብ ሓዊ ክደርብዮም ከሎ ክቕተሉ ኢሉ እዩ እቶም ጠንቆልቲ ክኸስዎም ከለዉ ናብ ሓዊ ክደርብዎም ከለዉ እቶም ኣምለኪ ጣዖት ንጣዖት ዘምልኹ ንእግዚአብሔር ኣምላኽ ንኸቃሽ ወይ ድማ ንኣናንያ ኣዛርያ ሚሳኤል ናብ እቶን ሓዊ ንክድርበዩ ብምባል ዘምልስዎ ዝነበሩ ግን ከምቲ ኣቦና ዘማራይ ዳዊት ኣብ መዝሙር 97 ፍቕዲ 7 ብጣዖታት ዝምክሑ ኩሎም ከሓፍርዮም ከም ዝበሎም ኩሎም ድማ ኣብዚ ግዜ እዚ ሓፈሩ ንእግዚአብሔር ኣምላኽ ተመሊሱ ንጉስ ናቡከደነፆር በቲ ብእግዚአብሔር ኣምላኽ ኣምላከ ዳንኤል ኣምላከ ኣናንያ ኣዛርያ ሚሳኤል ብኡ ዝመፀኒ ኣይደልን እየ ብምባል ክነግሮም ከለና ንምልከት እግዚአብሔር ኣምላኽ ዘድሕኒ እሞኸ ህዝቢ እግዚአብሔር ወይ ድማ ቤተሰብ እግዚአብሔር በዚ ቃል እዚ
ንሳቶም ኣናንያ ኣዛርያ ሚሳኤል ኣብ እምነቶም ጸኒዖም ንሕና ኸ በዚ ዕለት እዚ ኣብ እምነትና ጸኒዕና ኣለና ዶ መሸም ኣብ ዝኸድና ኸይድና ንሳቶም ኮ መግቢ ናይ ንጉስ ናቡከደነፆር ክበልዑ ብምባል ንጉስ ናቡከደነፆር ክመጾም ከሎ ንሳቶም ቆልዮም መሪጾም ምክንያቱ ቆሎ ስለ ዘይተበረዘ ወይ ድማ ናይ ጣዖት ዝተጸየቀ ነገር የብሉን ብምባል ጣዖት ንሳቶም እንታይ መሪጾም ንሕናስ ቆሎ እንተሊካ ቆሎ ክንበልዕ ቆሎና ንፈቱ ክብልዎ ከለውና ንምልከት ንሕና ኸ ኣብዚ ግዜ እዚ ከምኡ ንብል ዶ ኣለና እዩ ብዙሓት ኣሕዋት መሸም ኣብዚ ግዜ እዚ ንሕና እንደቂ ሰባት እቲ ዘድሓነ መልአከ እግዚአብሔር ቅዱስ ገብርኤል ካብኡተን ሓዊ ኸድሕኖም እንከሎ በረኸት ረድኤት ድማ ንዓና ካብኡተን ናይዛ ምድሪ እዚኣ ሓጢኣት ከድሕነና ናይ እግዚኣብሔር ኣምላኽ ሰናይ ፍቓድ ይኹነልና እስከ ንመልከት ክንደይ ንኸውንና ኣብዚ ግዜ እዚ በዚ ሓጢኣት ናይዚ ዓለም እዚኣ ተጨማሊቕና ዘለና ኣናንያ ኣዛርያ ሚሳኤል እኮ ብኣምልኾ ጣዖት ኣይኮንን እንታይ ደኣ ብኣምልኾ እግዚኣብሔር ኢሎም ዝተመኩሑ በዚ ሎሚ ግዜ ዘሎ ግን በዛ ናይዚ ዓለም እዚኣ ጣዖት በዛ ናይዚ ዓለም እዚኣ ኣምልኾ ክንደይ ሰባት እዮም ተማሪኾም ዘለዉ እሞ እግዚኣብሔር ኣምላኽና ልክዕ ንሕና ድማ ከምቲ ኣናንያ ኣዛርያ ሚሳኤል ኣነ ንእግዚኣብሔር ኣምላኽ ተዘይኮይኑ ንኻሊእ ኣይነምልኽና ንኻሊእ ኣይንሰግድና ኢሎም ዝተዛረቡ ንሕና ድማ ከምኡ ኮይንና ክንዛረብ ከምኡ ኮይንና ኣብ ኣማላድነት ናይ መብርሃን ድንግላዊት ኣምላክ ኣሚንና ናይ ቅዱሳን ኣማላድነት ኣሚንና ተጓዒዝና ናብቲ ህያው ዝኾነ እግዚኣብሔር ኣምላኽ ናይ ዘለዓለም ርስትና መንግስተ ሰማያት ዝኾነት ክንወርስ ናይ እግዚኣብሔር ኣምላኽ ሰናይ ፍቓድ ይኹነልና ከምዚ ጌርና ክንከይድ በዚ ዕለት እዚ በዚ ሰዓት እዚ ናይ ክቡር ዝኾነ ቅዱስ ገብርኤል መልአኽ ንኣናንያ ኣዛርያ ሚሳኤል ዘውፀሉ ካብኡቶን እሳት እሞ እግዚኣብሔር ኣምላኽ ካብኡቶን ሓጢኣት ናይዚ ዓለም እዚኣ ከውፀና ናይ እግዚኣብሔር ኣምላኽ ሰናይ ፍቓድ ይኹነልና ንሕና ድማ ኩልና ኣብ ዘለናልና ብምልእና ናይዞም ወለዲ እዚኦም ናይዞም ቅዱሳን ሰማዕታት ተመልኪትና ኣብ እምነትና ክንጸንዕ ከምቲ ህፃን ጨርቆስ ወእሙ ኢየሉጣ ኣብዘት ዘለናዮ ንጽናዕ ኣነ ተዋህዳ በልና ክንጸንዕ ናይ እግዚኣብሔር ኣምላኽ ሰናይ ፍቓድ ይኹነልና ቅዱስ ገብርኤል ንኣናንያ ኣዛርያ ሚሳኤል ካብኡቶን እሳት ዘውፀሉ ንህፃን ጨርቆስ ወእሙ ኢየሉጣ ካብ ውዑይ ማይ ካብኡቶን እሳት ካብ መቕሎ ዘውፀሉ ብምዃን እሞ ክብርን ምስጋናን ንዓኡ ንእግዚኣብሔር ኣምላኽና ይኹን ስብሃት ለእግዚኣብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን